በቲ መንግስቲ ዝሃበና መደብ ብመስመር ዝርእዎ ተባሂሉ ብመስመር ዘሪእና ስለ ዘይንፈልጥ ንሕና ኣይንፈልጦን ኢና ነይረ ቀደም። ሕጂ ግን ብመስመር ተዋሂብና፣ ብመስመር ምስ ተዋሃበና ከዓ ጽቡቅ ገይሩ ከዓ እቶቱ ከዓ ርኢና፣ ንሕና ብጽቡቅ ከዓ ተቐቢልናዮ፣ ሰሪሕናሉ፣ እእቲና ከዓ ናይ ዓመትና እውን እእቲና። እዚ ክትሰምዕዎ ዝጸናሕኩም ቃል ካብ ዞባ ማእከል ንኡስ ዞባ በሪኽ ዓዲ ገብሩ ዝዓዱ ኣነባባሪ ምምሕዳር ከባቢ ኣቶ ኣማኑኤል ዮሃንስ እዩ። ንሱ ነዚ ዝገለጸ ኣቐዲሙ ብመስመር ምዝራእ ዝፈጥረሉ ዝነበረ ስክፍታን ኣብ ባይታ ምስ ተግበሮ ዝጨበጦ ዓወትን ክገልጸልና ምስ ተወከስናዮ ዝሃበና መብርሂ እዩ ነይሩ። ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል? ሚኒስትሪ ሕርሻ ውሑስን መኣዛዊ መግቢ ንኹሉ ኣብ ኩሉ ንምዕዋት ይሰርሕ ኣሎ። ናይ ሎሚ መደብና ድማ ኣብዚ ዝተጠቕሰ ጉዳይ ዘተኮረ ኮይኑ፣ ዓዲ ገብሩ ተበግሶ ንኻልኣይ ዓወት ብዝብል ኣርእስቲ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳኹም ኣለና። ምሳና ክትጸንሑ ዕዱማት ኢኹም። ሚኒስትሪ ሕርሻ ኣብ ዘውፅኦ ስትራቴጂካዊ ውጥን 5 ዓመት ንኹሎም ሓረስቶት ሃገርና ከተሳትፍ እትኽእል በዚ ሓደ ወገን፣ ውሑስ መኣዛዊ ምግቢ ንኹሉ ኣብ ኩሉ እተረጋግጽ በቲ ካልእ ንርቃሕ እትብል መደብ ኣተኣታትዩ ኣሎ። ንርቃሕ ምሕጻረ ቃል እዩ። ንኡስን ርቡሕን ቃጽዖ ሕርሻ ማለት ኮይኑ፣ እዛ መደብ እዚኣ ኣብ ፍርቂ ጽምዲ ዘይትመልእ ቦታ እትትግበር መደብ እያ። ዝያዳ ንጹር ንምዃን፣ 1 ሄክታር ማለት 4 ጽምዲ ዘውዕል ወይ ድማ 100 ብ100 ሜትሮ፣ 10,000 ትርብዒት ሜትሮ ኮይና፣ ፍርቂ ናይዚ ማለት ክልተ ጸማድ 5,000 ትርብዒት ሜትሮ ክኸውን ከሎ፣ ናይ ሓደ ጽምዲ 2,500 ትርብዒት ሜትሮ ካብ ኮነ፣ ንርቃሕ 1,000 ትርብዒት ሜትሮ እያ። ብኻልእ ኣዘራርባ፣ ፍርቂ ጽምዲ ንኽትከውን 250 ትርብዒት ሜትሮ ይጎድላ ኣሎ ማለት እዩ። ሓረስቶት ነዛ ቃጽዖ እዚኣ ንምትግባር ተበግሶ ጥራሕ እዩ ዘድልዮም እንተተባሃለ ምግናን የብሉን። ከምቲ ኣቐዲምና ዝገለጽናዮ፣ ዓዲ ገብሩ ኣብ ዞባ ማእከል ንኡስ ዞባ በሪኽ እትርከብ ዓዲ እያ። ሚኒስትሪ ሕርሻ ንዝሓንጸጾ ውጥን 5 ዓመት፣ ብፍላይ ድማ ንመደብ ንርቃሕ ብደረጃ ንኡስ ዞባ ብምትግባር ዓባይ ዋንጫ ዝተሸለመት ንኡስ ዞባ እያ። ብብዝሒ ተሳታፍነትን ትግባርን ድማ ዓዲ ገብሩ ምዃና ካብቶም ኣነባበርትን ተግባሪ መደብን ኣቶ ኣማኑኤል ዮሃንስ ሓደ እዩ። እታ ናይ ምርቃሕ ብጣዕሚ ተረዲኣናስ፣ በዚ ዝሃበና መሰረት መንግስቲ ኸዓ ንሕና ሰሪሕናሉ፣ ንሕና እውን ተዓዊትና ምስ መንግስቲ፣ መንግስትን ኣምላኽን እውን ንዓና ኣርሂልና እዩ። በቲ መንግስቲ ዝሃበና፣ በቲ ኸዓ ማይ ከዓ ኣምላኽ ሂብና ተዓዊትናሉ ማለት እዩ። ተዓዊተ እትብል ቃል ክትሰምዕ እወታ ስለ ዝኾነ ጽቡቕ እዩ። ካብታ ቃጽዖ ዝሓፈስካዮ ምህርቲ ብኹንታል ክትገልጽ ምኽኣል ድማ ዝበለጸ እዩ። ኣቶ ኣማኑኤል ዮሃንስ ነዚ ብንጹር ይገልጾ እዩ። በታ መምርሒ መሰረት ብመስመር ኢና ዘሪእና ንሕና። ዕፉን ብምልእታ ዘሪእና፣ ንዓ ምስ ዘራእና ኸዓ እተን ተዓዊትናሉ ማለት እዩ። ኣነ ብናተይ ምናልባት ዝተፈላለየ ጉዳይ እንድዩ፣ ዝተፈላለየ ስለ ዘሎ እቲ ካልእ ክንድኡ እቲ ድየ እትወን እምበር፣ ኣነ ልዕሊ 9 ኩንታል እትየ። ካልኦት ከ ልዕሊኡ ዝኸዱ ኣለዉ ዶ? ከም ኣብነት ክትጠቕሶም ትኽእል? ኣይ፣ ምናልባት ክንደይ እትዮም እምበር፣ በዓል ኣርኣያ ኣለዉ፣ በዓል ብርሃነ ኣለዉ። ክንደይ እትዮም ግን ኣነ ምናልባት ኣይ ክስታይ ኣይገበርኳን። እቶም እንዳ ሕርሻ እኳ እፈልጦ እዮም፣ በዓል ፍሊሞን። ኣነ ግን ምናልባት እቲ ክስታይ ኣይፈለጥኩን። ቅድሚ ሕጂ ኸ ካብታ ግራትከ ክንደይ ትረኽበላ ነርካ? ቅድሚ ሕጂ እሞ ኸዓ ንሕና ዋላ ምናልባት ናይ ሸዊት ናይ ገለመለ ንበልዖ ናይ ማልተ ደይ ኮይኑ፣ መብዛሕትኡ ኩንታል ከማን እትየላ ኣይፈልጥን እየ። ኩንታል፣ ዋላ ሓንቲ ኩንታል ስ እትየላ ኣይፈልጥን እየ። ምናልባት ናይ ንሕና ንገብሮ ናይ ሸዊት ንማል ተደይ ኮይኑ ምናልባት ትረፍ ተሊኻ ናይ 1 ኩንታል ተደይ እቲናሉ ከምኡ እቲና ይንፈልጥን እዩ። ኣብ ዕረይ ክሳዕ ዝፈታትሕ፣ ክሳዕ ዘሳልዮም ኣብ ዝራግሕ፣ ማይ ወናይ ሰተዮም ካብ ዝወግሕ፣ ቁሩብ ከባልዖም ኣብ ተጻግሕ፣ ጉይለለይ። ሓረስቶት መምስ ከባቢኦም ዝኸይድ ተመክሮ ኣብ ሕርሻ ኣለዎም። ዘለዎም ተመክሮ እውን ኣቃሊልካ ዝረአ ኣይኮነን። ብስነ ፍልጠት ዝተማህሩ ሰብ ሞያ ሕርሻ ንሓረስቶት ዝህብዎ ምኽርን ምሩፅ ዘርኢ ሂብካ ከም ዝብገሱ ምግባር ድማ ብርኩት ምህርቲ ክሓፍሱ የኽእሎም እዩ። ሓደ እቲ ዕፉን ሓድሽ ዕፉን እዩ። ካልኣይ እውን ብመስመር ስለ ዘርኣና እሞ ከዓ ኣገባብ ናይቲ ኣዘራርኣ፣ ኣገባብ ናይቲ ምኹስኳስ ስለ ዝሃበና ሓለፍቲ በታ ዝበሉና ስለ ዝገበርና ከዓ ተዓዊትና ማለት እዩ። ኣብ ፃህያይ እውን ብዙሕ ፃህያይ ኣይነበሮን። ዳሕራይ ከዓ ምናልባት ንሕና ዋላ እቲ ጉስያ ዝበሃል ብኮስኳስ ጌርና ኢና ፅጊዕናሉ። ብኮስኳስ ጌርና ስለ ዘፀጋዕናሉ ኣብኡ ጥቕሚ ረኺብናሉ ማለት እዩ። ሕጂ ካብዚ ካልኣይ እብረ እንታይ ዝወሰድኩሞ ስጉምቲ? ኣብዚ ካልኣይ እብረ ምኻ ኣዕቢና ክንገብር ኢና፣ ዋላ ካልእ ግራውቲ እንዳወሰኽና እውን ክንገብር ኢና ንትምነ ዘለና። ንሕና ብዚ ኩሉ ቅደም ሓሙሽተ ግራት፣ ሽዱሽተ ግራት ንዘርኦ ነበርና፣ ክልተ ግራት፣ ሓንቲ ግራት ዘሪእና ኢና ተዓዊትና ዘለና ንዝበን። ሕጂ እውን ኣብኡ ኢና ንሕና ንዕኡ ክንውስኸሉ ተዘይኮይንና ይነጉድለሉ ኢና። ጀሚርኩም ኣለኹም ዶ እዚ ካልኣይ እብረ ዋላ ገና ኢኹም? ካልኣይ እብረ ዘሪኡ ኣሎ እንድዩ ዓተር፣ ምናልባት ኣብ ውፅኢቱ ይረአ። ውፅኢት እዩ ልዕሊ ኩሉ ክሳይ ዝገብረካ። እቲ ሳልሳይ ዝመፅእ ዘሎ ዕፉን ገለመለ እውን ማይ እንታይ ሂብና ሕጂ ንሕና ናይ ምንቃል ናይ ገለ ስለ ዘለና ኣብቲ ናይ ግንቦት ከዓ ዘርእና እዩ። ኣብ ሓደ ዓዲ ዝቕመጡ ሓረስቶት ሞያዊ ምኽሪ ክትመኽሮም እንከለኻ ብቐሊሉ ተረዲኦም ክትግብሩ ቅሩባት ክኾኑ እንከለዉ፣ ገሊኦም ድማ ካብ ስርናይ ክርዳድ ወይ ድማ ሓላፍ ዘላፍ ዘርእዩ ኣይሰኣኑን እዮም ዝብል ግምት ክህሉ ይኽእል እዩ። ዓዲ ገብሩ ኣብዚ ጉዳይ እዚ ከመይ እያ ንዝብል ሕቶ ኣቶ ኣማኑኤል ክምልስ እንከሎ፣ ኣብዚኣ እሞ ሓላፍ ዘላፍ ከማን የለን። ምናልባት እቲ ቅድም እቲ መጀመርያ ገለ ገለ ውሑዳት ሰባት ዝገበሩ ነይሮም እንድዮም። ኣብዛ ሕጂ ግን ኩሉ ተረዲእዎ ስለ ዘሎ ብመስመር ገይሩ ኩሉ ክብገስ እዩ ተቢሉ ዘሎ። ሕጂ ከምኡ ክገብር ኢልካ ኣይትሓስብን ኢኻ። እቲ ቀደም ምናልባት እንታይ መስመር ኢልካ ዋላ ኣይተረዳእናን ኩላህና። ዋ፣ ከመይ ጌርካ ከምዚ ጌርካ ዘሪእኻስ ትዕወት? ሕጂ ውሕድ እዩ እሞ ኣበይ ክበጽሕ እዩ ዝብል ኣምር ነይርና። ዳሕራይ ግን ምስ ረኣናዮ ናይ ብሓቂ መሬትን ሰማይን እዩ ተፈላለዩ እቲ እስታይ ማለት እዩ። ተዓዊትና። ሕጂ ኸዓ ብሕጂ ከምኡ ክገብር ኢልካ እቲ ሰብ ብምሉእ ዓዲ እዘን ካልእ ዓድታት ምናልባት ከም ሃና ክሰምራ ንላቦ፣ ንሕና ግን ሰሚርና ኢና ዓድና። ሰሚርና ብመስመር ክንዘርእ ተረዳዲእና ኢና፣ ወዲእና ኢና። ኩሉ ሻዕ ካብ ሓንሳእ ኣለና። ምናልባት ኣነ ኣብቲ ኣነባባሪ እውን ኣለኹ። ኣነባባሪ ስለ ዘለኹ እውን ቀጻሊ ቅድም ጸኒሐ፣ ሕጂ እውን ተደጊመ ኣለኹ ማለት እዩ። ሕጂ ኣብቲ ጎስጓሳሲ ንጉስጉሰሉ ኢና፣ እንዳኸድና ኸዓ ብሓደ ኢና እውን እቲ ዓዲ ዝፈላለ ነገር የብልናን። ሚኒስትሪ ሕርሻ ነዚ መደብ እዚ ንምዕዋትን ንሓረስቶት ብቐረባ ብምክትታልን ምኽሪ ንምሃብን ኣብ ምምሕዳር ከባቢ ዘዋፈሮም ሰብ ሞያ ሕርሻን ክሳብ ብደረጃ ሃገር ንዘወሃሃዱን ዝመርሑን ዘተግብሩን ክኢላታት ሕርሻ ዝሃቦ መተባብዒ ኣብ ታሪኽ ናይቲ ሚኒስትሪ ልዑል ቦታ ኣለዎ እንተተባህለ ምግናን ኣይኮነን። ንኡስ ዞባ በሪኽ ብፍላይ ድማ ዓዲ ገብሩ ብዙሓት ሓረስቶት ኣብ ንርቃሕ ብምስታፍ ዝለዓለ ኢድ ነይርዋ ክበሃል እንከሎ ዓዲ ዝተሰምዓ ስምዒት ከመይ ትገልጾ ምስ በልናዮ ኣቶ ኣማኑኤል፣ ሓደ ካብ ሃገር ዞባ ማእከል ክትበሃል ኮላ፣ ካልኣይ ከዓኒ ካብ ዞባ ማእከል እውን ንኡስ ዞባ በሪኽ ተባሂላ፣ ካብ ንኡስ ዞባ በሪኽ ከዓ ዓዲ ገብሩ ክትበሃል ኮላ ብጣዕሚ እቲ ዓዲ ተሓጉሹ፣ ኩላህና ተሓጉሽና። እቶም ነስርሕ ዝጸናሕና ተሓጉሽና፣ እቲ ህዝቢ እውን ተሓጉሹ። ንሕና ብጣዕሚ መድህን ኣለም፣ ንሕና መንግስትና ጠጠው ኣብሎ እምበር፣ ንሕና ብጣዕሚ ተሓጉሽና ኢና። ንሕና ሓደ ዘርኢ ምናልባት እቲ ቅድም እውን ስርናይ ተዋሂብና ነይሩ እዩ። እንዳደኸመ፣ እንዳደኸመ ስለ ዝኸደ እቲ ዳሕራይ ደኣ ክሳይ ሃሲኑና እምበር፣ ቅድም እተን ዘርኢ ክመጻ ከለዋ ንዕወት ኢና ኩሉ ሻዕ። ሚኒስትሪ ሕርሻ ኣብ ምዕዋት እዚ መደብ ዝነበሮ ግደ ከመይ ትገልጾ? ተራ ሚኒስትሪ ሕርሻ እሞ ኸዓ ካብዛ መሬት ካብ ትጅመር ስጋዕ ትውዳእ ካብዛ መሬት ኣይተፈለዩን። እዚኣ ጎዲላ ኣላ፣ እዚኣ ወስኹላ፣ እዚኣ ክሳይ ቢላ ስለ ዝብሉና ነበሩ። ንሕና ኸዓ ካብኣቶም ተሪፍና ኣይንፈልጥን። ኩሉ እቲ ዝብሉና ነበሩ ኸዓ ጌርና ኢና። ምናልባት ንሕና እቲ ዓቕሚ ናይ ዘርኢ ድዩ፣ ዓቕሚ ናይ ትራክተራት ድዩ፣ ሓንቲ ናይ ትራክተራት ንህሰ ኢና። ማይ ምስ ሓለፈ ስለ ዝመጸና ቁሩብ ኣብኡ ኢና ንህሰ እምበር፣ እቲ ሰብኣይ ዘሎ ምናልባት ዕወት እዩ። እተን ኣንስቲ ኸዓ ትራክተራት ስእና እሞ ቁሩብ ኣብኡ ክሳይ ንህሰ። እንተዘይ ኮይና ብጣዕሚ ንሕና እንዳ ሕርሻ ሓጊዞምና እዮም። ስጋዕ ካብ ድጅምር ስጋዕ ድውዳእ ኸዓ ምሳና ነይሮም። ሃገራዊ ትካል ሕርሻዊ ምርምር ኣብ ዓዲ ገብሩ ብዙሕ ምርምራዊ ንጥፈታት ከም ዘካየደ እዩ ዝግለጽ። ብዛዕባ እዚ እንታይ ክትብል ትኽእል? ተራ ምርምር ምናልባት እቲ ውፅኢቱ ንሳቶም ፈልጥዎ እምበር ናብ ኩለን ነተን መሬትና ዝበሃላ ናብ ሓሙሽተ ቦታ ድን ሽዱሽተ ቦታ ኩለን ኣርኢናዮም፣ ኩለን መርሚሮምን። እታ ተሓሸት ቦታ ተባሂላ ከዓ ነዛ ናይ ዕፉን ዝተገብረት ናይዚ ከባቢ ገደና ንብሎ እዚኣ ዝሓሸት ተባሂላ ነዚኣ ክስታይ ገይሮምላ ማለት እዩ። እንታይ ምኽሪ ስለ ዝሃቡኹም? ምርምር መፂኦም እዚኣ ተሓይሽ ክብሉ ከለዉ ንስኹም ከ ሓረስታይ ክልተ ክገብር መኺሮሞ? ንሕና እቲ ምርምር ምስ ገበሩ እቲ ቦታ እቲ ዝሓሸ ዝተባህለ እዚ ቦታ እዚ እዩ ተባሂሉ። ንሕና እውን እቲ ዝሓሸ እቶም ተመራመርቲ ስለ ዝፈልጥዎ ንሕና እውን ኣብቲ ተመራመርቲ ዝኣተውሉ ኣቲና ንሕና ከዓ ኣዕጋቢ ከዓ ርኢና ማለት እዩ። ኣዕጋቢ ጥራይ ዘይኮነ እውን መሬትን ሰማይን እቲ ፍልልይ ናይቲ ነእትዎን ዝነበርናን ናይ ሕጂ ዘእተናየን ኔው እዩ። ንሕና ከዓ ብጣዕሚ እቲ ዝበሉና ስለ ዝገበርና ደኺሞም እዮም እውን ንሳቶም። እዚ ኩሉ ክበፅሑ ክንደይ ግዜ እዮም በፂሖም ደኺሞም ንዓና ከዓ ሓግዦምና ኣብዚ በፂሕና ማለት እዩ። እቲ ናትኩም ዝረኸብኩሞ ሽልማት ናይ ተመራመርቲ ኢድ ስለ ዝነበሮ እዩ። ካብቲ ዝመኽረኹም ገለሲ እንታይ ክትጠቅስ ትኽእል እያ? ፅቡቕ። ናቶም ኢድ እንተዘይነብሮም ከዓ ንሕና እውን ኣይምተዓወትናን። እሳቶም ተመራሚሮም እዝን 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 ክትገብሩ ኣለኩም ስለ ዝበሉና በቲ እሳቶም ዝመኸሩና በቲ እሳቶም ዝበሉና ስለ ዝኸድና ኢና ንሕና ተዓዊትና እምበር ሓረስታይ ንቕድሚኡ ጥራይ ትኸይድ። ክንደይ ግራት ሓርስ ክንደይ ኣግፊሑ ከም ኣግፊሑ ድዕወት እዩ ዝመስሎ። ግን ተመራመርቲ ካብ ኣግፊሕኻ ትሓርስ እታ ናይ ቁሩብ ንእሽተይ ሓሪሽካ ከም ትዕወት ስለ ዝነገሩና ንሕና እውን እተን ዝበሉና ጌርና ተዓዊትና። ሚኒስትሪ ሕርሻ ኣብ 2024 ኣብ ዘካየዶ ገምጋም ሃገራዊ ትካል ሕርሻዊ ምርምር ኣብ ዓዲ ገብሩ ዘካየዶ ምርምራዊ ስራሕ ካብ ዝሰነድናዮ ኣብቲ ሃገራዊ ትካል ተመራማሪ ጥዕና ቡቕሊ ኣቶ ሚካኤል ያዕቆብ ዝሃበና መብርሂ ቆንጢርና ከነስምዓኩም መሊስና። ምርምር ምሕደራዊ ባህርያዊ ሃብቲ ኣብ ዝገበርናዮ ስራሓት ኣብዚ ዓመት እዚ ማለት እዩ፣ ሓደ ምድላው ፍርያምነት ካርታ ናይ ዓዲ ገብሩ እዩ ነይሩ። እዚ ብኩለን መሻርክቲ ናይ ሚኒስትሪ ሕርሻ ዝስራሕ ስራሕ ዝፀንሐ እዩ። ኣብዚ ስራሕ እዚ ናትና ተራ እንታይ ነይሩ? ፍርያምነት ሓመድ ናይቲ ዓዲ ኣፅኒዕካ ብካርታ ኣዳሊኻ ነቲ ዓይነታት ዝሕረስ ማሕረስ ንምሕደርኡ ንኽጥዕም ተባሂሉ ዝተሰርሐ ስራሕ እዩ። ኣብዚ ስራሕ እዚ ኸዓኒ ሙሉእ ብሙሉእ ከዓ ናይታ ዓዲ ገብሩ ካርታ ፍርያምነት ሓመዳ ኣዳሊና በብዝምልከቶ ክሳይ ኣቐሚጥና ካርታታት ኣቐሚጥና ነቲ ዝምልከቶ ኣካል ሂብና ኣለና ማለት እዩ። ኣጀበላ ስኽተት ኣበለያ፣ እምኒ ጌርኪ እስከ ደገፍያ፣ ወገርኪ ኣነኻኽስያ፣ ምስታ ጎጎ ቅርብ ኣበለያ፣ ኦይ ታለ። ሓረስታይ ሲ ሓደ ሓደ ግዜ ካብቲ ክኢላ ንላዕሊ ይፈልጥ እየ ዝብሉ ሓረስቶት ኣለዉ። ካብዚ ንስኻትኩም ኣጋጢምኩም ዘሎ ዓወት ተመርኪዝካ ካልኦት ኣሰር ወይ ከዓ ንምኽሪ ክኢላታት ንኽስዕቡ እንታይ እቲ ናይ ቀደም ዝፀንሐ ከምኡ ክኸውን ይኽእል። ከም ማለት ሓረስታይ፣ ኣነ ሓረስታይ እምበር ካልእ ብካልእ መፂኡ ንዓይ ደረዳእኒ የለን ክብል ይኽእል እዩ። ንሕና ግን ብትምህርቲ ዝመፅእ፣ ኣፍልጦ ዝመፅእ እቲ ልዕሊ ኩሉ ኣብዚ ግዜ እዚ ክሳይ ኮይኑ ዘሎ። ንሕና እውን ንሪኦ ስለ ዘለና እቲ ዓለማት እውን ብኸምኡ ስለ ዝመፃ ዘሎ መንግስትና ከዓ ነዚ ገይሩ ከዓ ኣብዚ ከም ዝብፂሕና ዘሎ። ንሕና እቶም ንሕና ኢና ሓረስቶት ዝብሉ ኣብ ትሕቲ ክፍሊ ሕርሻ ተመዝጊቦም ወይ ከዓ ኣብ ክፍሊ ሕርሻ ዝበልዎም ክሰርሑ ከም ዘለዎም እላቦነ። ምቅይያር ዝራእቲ ሓደ ኣካል ናይቲ ለውጢ እዩ እሞ ኣብኡ ዘለኩም ኣረኣእያ ኸ ከመይ እዩ? ፅቡቕ። እዚ እሞ ዓብዪ ዓብዪ ንሕና ቀደም ክንዘርኦ ዝፀናሕናን ሕጂ ንዘርኦ ዘለናን በበይኑ እዩ። ንሕና ዋላ ኣብ ስርናይ ይኹን ኣብ ዕፉን ይኹን ዝተዓወትናሉ ዓቢ ፍልልይ ኣለዎ። እቲ ናይ ቅድም ዝፀንሐ ሓሰር መሰር እንዳኾነ እንዳተበላሸወ እንዳኸደ ካብ እሞ ከዓ ኣግፊሕኻ ትሓርስ እሞ እቶት እውን እቶት ዘይብሉ ናይ ድኻም እምበር ናይ ካልእ የብሉን። ሕጂ ግን ሚኒስትሪ ሕርሻ ዝሃበና መገዲ ልዕሊ ኩሉ እቲ ዝሃቦ ብመስመር ይኹን ብሓድሽ ዘርኢ ዝሃቦና ተዓዊትና፣ ተዓዊትና ጥራይ ዘይኮንና እውን ናይ ዓመት ናሒዝና ንሕና ኣነ ንርእሰይሲ ናይ ዓመት ኣይሒሸ ደቀይ ቀሊበ ስጋዕ ሕጂ ኣለኹ። ደኩዕ እብል ነይሩ። ድኩዕ ግን በበይኑ ዓይነት እዩ። ኣመሽምሾ እሞ ደኩዓዮ። ካብ ቀመማዊ ድኩዕ ከዓ ውፃእ ዝብል ምኽሪ እዩ ኢሎም። እንታይ ጌርኩም ኣብዚ ስኹም? ፅቡቕ። ሕጂ ድኩዒ ምናልባት ንሕና ሓደ መንግስቲ ዝሃበና ድኩዒ እውን ነይሩ። ካልኣይ እውን ንሕና ኮምፖስት ዝበሃል እንዳገበርና ንሰርሕ ኢና። ብኡ እውን ዝኸይድ ሰብ ብዙሕ እዩ ዘሎ ሕጂ። ምናልባት እቲ ቅመማዊ ድኩዒ ብሚኒስትሪ ሕርሻ ጌጋ እዩ ስለ ዝተባህለ ተሪፉ እሱ ኣብቲ ናይ ኮምፖስት ኣቲና ኣለና። እቲ ናይ ኮምፖስት ከዓ ፅቡቕ ተዓዊትናሉ ርኢናዮ ኢና፣ ተዓዊትናሉ ከዓ ኣለና። ዝሓረስኩ ንስኺ ጎልጎሊ፣ ድሕሪ ጎልጓል ሓምሊ ሓማምሊ፣ ኺዲ ገዛ ጥሪት ተቐበሊ፣ ገብሩ ስለ ዝሰመረት ተዓዊታ። ካብ ስርናይ ክርዳድ ግን ኣይሰኣን ነይሮምኹም ዶ? ዘለውኹም ኮይኖም ካብዚ ናትኩም ውፅኢት እንታይ ተማሂሮም ይኾኑ ኢልካ ትሓስብ? ጽቡቕ። ሕጂ ምናልባት ሓደ ሓደ ኣይሰኣኑን እንድዮም። ካብ ስርናይ ክርዳድ ከም ዘሎ ኩሉ ሻዕ ግንዘብ ኢና። ምናልባት እዚኣቶም እውን ተማሂሮምሉ ኣለዉ። ኣብዛ ናይ ቀዳመይቲ ብዕፉን ገለ ክልተ ሰለስተ ሰባት ብሻሕ ዝዘርኡ ነይሮም። እሳቶም ምስ ረኣይዎ ግን ሕጂ ተማሂሮምሉ ስለ ዘለዉ ብሕጂ እውን ክዘርኡ ከም ዘይኮኑ ንፈልጥ ማለት እዩ። እሳቶም እውን ጋ ስለ ዝኾነ ዋላ ንኻልእ ሰባት ብሕጂ መንግስቲ ዝበለካ ልክዕ ኣብታ ናይ መንግስቲ ዝበለና ደኣ እምበር ብናህና ስጉምቲ እንወስዶ ነገር የብልናን። ማይን ሓመድን ዓቅብ ክትበልዕ ዝብል መምርሒ ኣላታ እዛ ምልቃሕ ከመይ ተኸታቲልኩሞ? ጽቡቕ። ማይን ሓመድን እሞ ኸዓ ናይ ቀደምና ኢና ንሕና። ምናልባት ኣብዚ ግዜ እዚ ሓያለ ዓመታት ኣለና። ብፍላይ ዝተጸግአ ቦታ ከይዘረፍናያ ኣይንኸይድን እያ። ማለትሲ ኩሉ ሻዕ እንታ ምሹም ኢና ንገብራ። እተን ዝጸጋእናየን ንዐአን ከናለ እንዳገበርና እንዳደላደልና ስለ ንኸይድ ኩሉ ሻዕ ናይ ግድን ማይን ሓመድን ከይዓቀብና ኣይንኸይድን ኢና። እሱ ሕጂ እውን እንዳቐጸልና ኢና ንኸይድ ዘለና ንሕና። ንእሽተይ መሬት ስለ ዝኾነት ተብልዖም ዘይመስሎም። ንስኹም ዓዲ ገብሩ ግን ካብ ተመክሮ ካብታ ንእሽተይ ቀለብ ዓመትካ ከም ዝረኸብካ ትገልጽ ኣለኻ። ንእሽተይ ደይኮነት ጻዕሪ መምርሒ ተኸቲልካ መስራሕ ዓወት ምዃኑ ንዘይፈለጡ ሓረስቶት እንታይ ትመኽሩ? ኣነስ ንርእሰይ ናተይ ገዲፈስ ደይናተይ ድሓርስ ነይረ ናይ ብላዕ ተባሂሉ። ሕጂ ኣብዚ ግዜ እዚ ግን እታ ናተይ ጥራይ ከማን ልዕሊኣ ኣይሓርስን ማለት ስለ ዝርአኽዎ፣ እዚ ዓመ ስለ ዝርአኽዎ እሞ ኸዓ ንእሽተይ ቦታ ሓሪሽካ ከም ትዕወት ስለ ዝፈለጥና ነቶም ብኣና ብናይ ዓዲ ገብሩ ክመሃሩ ዘለዉ ሰባት እውን እተን ሓፀርቲ ንኣሽቱ ግራውቶም ሓሪሾም ኣለስሊሶም ክዕወቱ እላቦ። ለብዘበን ብዕፉን ተዓዊትኩም ኣለኹም፣ ክረምቲ ድማ መጽእ ኣሎ። እንታይ ኢኹም ክትዘርእዎ? ሕጂ ንዘርኦ ንሕና እተን ናይ ዕፉን ዝበሃላ ናይ ዕፉን፣ ናይ ስርናይ ዝበሃል ናይ ስርናይ በብናቱ ቦታ ኣለና። ንሕና ብሓባር ስርናይ ተኾይነን ብሓባር፣ ዕፉን ተኾይኑ ብሓባር፣ እዚ ማሸላ ተኾይኑ ብሓባር ስለ ንዘርእ ብኸምኡ ኢና ኸዓ ብሓባር ኢና ንዘርእ። እቲ ሓደ ክስታይ ክኾነልና ምእንትን። ኣመሓዳሪ ምምሕዳር ከባቢ ዓዲ ገብሩ ኣቶ ኣማን ግርማይ ኣብ ቀዳማይ እብረ መደብ ንርቃሕ ዓዲ ገብሩ ልዕሊ 300 ሓረስቶት ተሳቲፋ ተዓዊታ። ኣብ ሓጋይ ዝትግበር ዘሎ ካልኣይ እብረ ተግቢራ ውፅኢቱ ብሕጂ ዝረአ ኮይኑ ክንደይ ሓረስቶት ተሳቲፋ ኣላ፣ ቀጻልነቱ ንምውሓስ ዘሎ ቁርብነትን ኣመልኪቱ ብዝሃበና መብርሂ ንሎሚ ዝበልናዮ መደብ ከነጠቓልል። ኣብዚ ናይ ካልኣይ እብረ ናይ ዓተር ዝብል ንርቃሕ ዝብል መስመር ኣስታት 37 ሓረስቶት ኣብቲ መስርሕ ኣለዉ። እንታይ ዘሪእኹም? ዓተር። ማይ ብዘየገድስ ብዘለዎ ኣማራጺ እዩ ከስቲ። ኩሎም ሞተር ክህልዎም ኣይክእልን እዩ። ብምንታይ ከልምዕዎ እዮም እስኪ? ስለዚ ብኣድጎም ጀርባ ወዲኦም እቲ ዲጋ እውን ካብኣቶም ቀረባ ስለ ዘሎ ካብቲ ዲጋ እቲ መስርሕ ዘሎ ቀረባ ስለ ዝኾነ ንዕኡ ኣብ ግምት ኣእቲና ኢና ቦታ መሪጽናዮ። ኣሚኖም ተቐቢሎሞ ዶ? ተቐቢሎሞ። እዚ ናይ ዓሚ ጸሊኩም ዶ ኸውን? ዓሚ ብልጫ ወሲዳ ካብ ሃገር? ብጣዕሚ። ንሎሚ ንጽባሕ ናብ ቀጻሊ ምጽዋይ ዝረክስ ነናሓዋሩ ከማን ጸሊና። ኣሰር ዓዲ ገብሩ ክስዕቡ እንታይ ክትብሎም ትኽእል? ኣነ እንታይ ክብል ደለኹ፣ ሚኒስትር ሕርሻ ብፍላይ ብዓቢኡ ዘውፅኦ መምርሒ ተኸቲልካ እንድሕር ሰሪዕኻ ኩሉ ግዜ ንሕናን ሕብረተሰብናን ዕዉታት ከም ንኸውን ንኹሉ ሓረስታይ በዚ ኣጋጣሚ ክላቦ ደሊ። ዝኸበርኩምን ዝኸበርክንን ሰማዕትና፣ ዓዲ ገብሩ ኣብ ንርቃሕ ከተካይዶ ዝጸንሐትን ዘላን ንጥፈታት ኣመልኪትና ንሎሚ ዘዳልናዮ መደብ ሕርሻና ንማዕበል በዚ ክትሰምዕዎ ዝጸናሕኩም ተፈጺሙ ኣሎ። ከም ሎም ብኻልእ ትሕዝቶ ክሳብ ንራኸብ ሰላም ንኹልና። ዘደንቕ ባህርያቱ ተኣምር ምስጢሩ ንሱ ደቂቕ ፍጥረት ዓቢ ቁም ነገሩ ብጥርናፈ ውደት የዳሩ ማዕሩ።